ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ ሓማስን እስራኤልን ዘሎ ኲናት ብመጥቃዕትታት ነፈርቲ እስራኤል ጌና ይቕጽል ኣብ ዘለወሉ እዋን ዘሎ ሓድሽ ምዕባለታት፣ ፕሬዚደንት ኣሜሪካ ጆ ባይደን ብዛዕባ ህልው ኩነታት ዝሃቦ መግለጽን፣ ኣብ ኣሜሪካ ምስቲ ኣብ መንጎ ሓማስን እስራኤልን ዘሎ ኲናት ብዝተሓዝ ካብ ጽልኢ ብዝነቐለ ኣብ ልዕሊ ተኸተልቲ ምስልምና ዝኾኑ ፍልስጤማውያን ኣደን ወድን ዝተፈጸመ መጥቃዕትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ዝሓለፈ ሰሙን ሓማስ ቀዳም ኣብ ልዕሊ እስራኤል ብዝፈጸመ መጥቃዕቲ ዝጀመረ ኲናት ሓማስን እስራኤልን ክሳብ ሕጂ ይቕጽለሉ ኣብ ዘሎ እዋን፣ ከምኡ ድማ ሰራዊት እስራኤል ብመንገዲ ነፈርቲ ገይሩ ኣብ ቃዛ ከቢድ መጥቃዕትታት ይፍጽመሉ ኣብ ዘሎ ግዜ፣ እስራኤል ምስ ሊባኖስ ኣብ ዘዳውብ ኣከባቢታት ዝነብር ህዝባ ከተግዕዝ ጀሚራ ከም ዘላ ተገሊጹ። ሎሚ እስራኤል ንገለ ካብቶም ኣብ ዶባት ሊባኖስ ዝርከቡ ዜጋታታ ናብ ካልእ ቦታታት እያ ከተግዕዝ ጀሚራ ዘላ። ብጀካ እዚ እውን እስራኤል እቲ ሊባኖስ ዝመደበሩ ብኢራን ዝድገፍ ሕዝቦላህ ዝበሃል ዕጡቕ ጉጅለ ናብቲ ምስ ሓማስ ተካይዶ ዘላ ኲናት እንድሕር ተጸንቢሩ ናብ ሊባኖስ ዘቕንዐ ሓያል መጥቃዕቲ ክትገብር ከም እትኽእል ገሊጻ። ሰራዊት እስራኤል ኣብ ወሽመጥ ቃዛ ናይ ኣጋር መጥቃዕቲ ንኽገብር ምድላዋቱ የጻፍፍ ኣሎ ይበሃለሉ ኣብ ዘሎ እዋን እዩ። ሰራዊት እስራኤል ነቲ ካብ ዶብ እስራኤልን ሊባኖስን ኣብ ውሽጢ 2 ኪሎ ሜትር ክነብሩ ዝጸንሑ ዜጋታታ ካብቲ ከባቢ ክርሕቑ ተወሲኑ ዘሎ። ሕዝቢላ እስራኤል ናብ ቃዛ ንምእታው እትገብሮ ዘላ ምድላዋት ኣመልኪቱ ሂብዎ ኣብ ዝነበረ መግለጺ፣ እስራኤል ብኣጋር ሰራዊት ንቃዛ እንድሕር ኣጥቂዓ ከም ግብረ መልሲ ንሱ እውን ኣብ ልዕሊ እስራኤል መጥቃዕቲ ክፍጽም ምዃኑ እዩ ኣፈራሪሑ። መራሒ ናይ ሕዝብላህ ናብቲ ኲናት ንኽንጽንበር ድልዋት ኣለና ክብል ኣጠንቂቑ ዝነበረ ኮይኑ፣ ድሮ እውን በቲ ዶባዊ ከባቢታት ኣብ መንጎ ሕዝብላህን ሰራዊት እስራኤልን ሕልፍ ኢልካ ምልውዋጥ ተኹሲ ይካየድን ኣብ ሰብን ንብረትን ክሳራ ይወርድን እዩ ዘሎ። እዞም ሕጂ ካብተን ኣብ ደቡብ ሊባኖስ ዝርከባ 28 ዓድታት እስራኤል ክጉዕዙ ተወሲኑ ዘሎ ዜጋታት እስራኤል ናብተን ውሑሳት ዝበሃላ ኣብ ማእከል እስራኤል ዝርከባ ከተማታት እዮም ክጉዕዙ። ይኹን እምበር ኣብ ሊብናን ዝርከብ ብኢራን ዝድገፍ ዕጡቕ ጉጅለ ሕዝቢላህ ንዶባዊ ከባቢታት እስራኤል ጥራይ ዘይኮነ ክሳብ ተል ኣቪቭ ናይ ምጥቃዕ ዓቕሚ ዘለዎ ሚሳይላትን ሮኬታትን እዩ ዝውንን። እስራኤል ከም ዝፍለጥ ልዕሊ 400,000 ዝበጽሑ ወተሃደራታ ኣብ ዶባት ቃዛ ብኣጋር ንዝግበር መጥቃዕቲ ድልው ገይራ ብደብዳብ ነፈርቲ ኣብ ልዕሊ ቃዛ ሓያል መጥቃዕቲ ትፍጽም ዘላ ኮይና፣ ነቶም ኣብ ሰሜን ቃዛ ዝነብሩ ፍልስጤማውያን ድማ ናብ ደቡብ ቃዛ ክጉዕዙ ከም ዝኣዘዘት ይዝከር። ብኻልእ ወገን ድማ እስራኤል ኣብ ልዕሊ ቃዛ ብኣጋር ሰራዊት መጥቃዕቲ ክትገብር ኣብ እትዳለወሉ ዘላ እዋን፣ ነቶም ካብ ሰሜን ቃዛ ናብ ደቡብ ቃዛ ዝጉዕዙ ፍልስጤማውያን እቲ ዝጉዕዙሉ መንገድታት ካብ መጥቃዕቲ ናጻ ክትገብሮ ምዃና መብጽዓ ኣትያ። ውድብ ጥዕና ዓለም ንሕሙማት ሆስፒታል ብሓይሊ ምውጻእ ናይ ሞት ፍርዲ ብምባል ነቲ እስራኤል ዝወሰደቶ ውሳነ ክኹንን እዩ ተሰሚዑ። ኣምባሳደር እስራኤል ኣብ ዓባይ ብሪጣንያ ቲዚፒ ሆቶቨሊ ብወገኑ፣ እስራኤል ነዚ ሓማስ ዝጀመሮ ኲናት ክትውድእ እያ። ነፍሲ ወከፍ እስራኤላዊ በቲ ብሓማስ ኣብ ልዕሊ ሰላማውያን ሰባት ዝተፈጸመ መጥቃዕቲ ጉህይ እዩ ዘሎ። መዓልታት እንዳወሰኸ ኣብ ዝኸደሉ ኸኣ እቲ ሓማስ ዝፈጸሞ መጥቃዕትታት ንቓልዕ ይወጽእ ኣሎ። 80 ሚእታዊት ካብ ሬሳታት ከም ዝተሳቐዩ፣ መንእሰያት ደቂ ኣንስትዮ ከም ዝተዓመጻ፣ ንኣሽቱ ዕሸላት ርእሶም ከም ዝተቖርጹ፣ ባርባራዊ ድሕሪ ካልኣይ ኲናት ዓለም ዘይተረኣየ ዓይነት ግፍዕታት ኢና ሰሚዕና ዘለና። እስራኤል ኣብ ቃዛ ንዝርከብ ሓማስ ክትድምስስ መደብ ኣለዋ። ሓማስ ኣብ ቃዛ ኣይክህሉን እዩ። እስራኤል ኣብ ዶባታ ሽበራዊ ውድብ ክትጻወር ዓቕሚ የብላን ብምባል፣ እስራኤል ክትወስዶ ትሓስብ ዘላ ስጉምቲ ጠቕሊልካ ሓማስ ንምጥፋእ ምዃኑ እዩ እዚ ኣምባሳደር ተዛሪቡ ዘሎ። እዚ ከምዚ ኢሉ እንከሎ ድማ፣ ሰራዊት እስራኤል ብዛዕባቶም ኣብ ትሕቲ ሓማስ ጅሆ ተታሒዞም ዘለዉ ቁጽሮም ብዝምልከት ኣውጺእዎ ኣብ ዘሎ ቀዳማይ መግለጺ፣ 199 ሰባት ጅሆ ተታሒዞም ከም ዘለዉ ዕላዊ ገይሩ። ካብዞም 199 ሰባት ብርክት ዝበሉ ዜጋታት ወጻኢ ሃገራት ኮይኖም፣ እቶም ዝበዝሑ ግና ዜጋታት ሃገረ እስራኤል እዮም። ኣባላት ሰራዊትን ሲቪላውያንን እውን ይርከብዎም። ነዞም ብሓማስ ጅሆ ተታሒዞም ዘለዉ ዜጋታት ወጻኢን እስራኤላውያንን ናጻ ንምልቃቕ ቀጠር መንጎኛ ብምዃን ምስ ኣሜሪካ፣ ግብጽን እስራኤልን ክዘራረባ ድሕሪ ምጽናሕ፣ ዝርርበን ክሳብ ሕጂ ፍረ ከም ዘይተረኽቦ ዘሎ እዩ ተገሊጹ። ሓማስ ነዞም ጅሆ ክፈትሖም እንድሕር ኮይኑ፣ መጀመርታ ኲናት ጠቕሊሉ ጠጠው ክብል ኣለዎ ዝብል ቅድሚ ኩነት እዩ ዘለዎ። ይኹን እምበር እስራኤል ሓማስ ጠቕሊሉ ከይተደምሰሰ ኲናት ጠጠው ክተብል መደብ ከም ዘይብላ እያ እትገልጽ። ኣብ ቃዛ ዝርከብ ሰብኣዊ ቅልውላው መሊሱ እናገደደ ኣብ ዝመጸሉ ዘሎ እዋን ድማ፣ እቲ ንቃዛ ምስ ግብጺ ዘዳውባ መሰጋገሪ ረፋሕ ክኽፈት ከም ዝኽእል ኣሜሪካ ገሊጻ። ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ምስ ሰበ ስልጣን ግብጺ ድሕሪ ምዝርራብ፣ እቲ ግብጺ እትቆጻጸሮ ንቃዛ ምስ ግብጺ ዘዳውባ መሰጋገሪ ረፋሕ ንሰብኣዊ ሓገዛት ክኽፈት ከም ዝኽእል እዩ ገሊጹ። ይኹን እምበር እስራኤል እዚ መሰጋገሪ ተኸፊቱ ብኡ መንገዲ ኣጽዋራት ከይኣቱ እንታይ ውሕስነት ኣለኒ ብምባል፣ እዚ መሰጋገሪ ኣብ ዝኽፈተሉ እቲ ዝኣቱ ካብ ኣጽዋራት ናጻ ምዃኑ ክረጋገጸላ ከም እትደሊ እያ እትገልጽ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ብወገኑ ብዛዕባ ህሉው ኩነታት ኣመልኪቱ ገይርዎ ኣብ ዘሎ ቃለ መሕተት፣ ኣብ ጎኒ እዚ ኣብ መንጎ እስራኤልን ሓማስን ዝካየድ ዘሎ ኲናት፣ ኣብ መንጎ ሩስያን ዩክሬንን እውን ኲናት ይካየድ ብምህላው፣ ኣሜሪካ ነዞም ክልተ ውግኣት ዝኸውን ዓቕሚ ኣለዋ ዶ ዝብል ሕቶ ምስ ቀረበሉ፣ ባይደን ብኣግርሞት፣ "ንሕና እኳ ሕቡራት መንግስታት ኣሜሪካ ኢና፣ እታ ዝሓየለት ሃገር ኣብ ዓለም ጥራይ ዘይኮነ ኣብ ታሪኽ ናይ ዓለም፣ ንክልቲኡ ውግኣት እንዳተኸናኸና ዓለም ለኻዊ ናይ ምክልኻል ዓቕምና ከይጎደለ ክንቅጽል እንኽእል ሃገር ኢና" ብምባል፣ ኣሜሪካ መወዳድርቲ ዘይብሉ ሓይሊ ከም ዘለዋ ዘመልክት መግለጺ ሂቡ። ባይደን ብተወሳኺ፣ ሓማስ ክጠፍእ ይደሊ ድዩ ኣይደልን ዝብል ሕቶ ምስ ቀረበሉ፣ ሓማስ ክጠፍእ ድልየት ከም ዘለዎን ኩሎም ፍልስጤማውያን ድማ ንሓማስ ወይ ሕዝቡላህ ይድግፉ ማለት ከም ዘይኮነን፣ ግን ከኣ እዚ ክፍጸም እንከሎ ሰብኣዊ መሰላት እስራኤል ክኽበር ኣለዎ ድሕሪ ምባል፣ እቲ ማሕሙድ ዓባስ ዝመርሖ ርእሰ ምምሕዳር ፍልስጤም ከኣ ደጊሙ ንቓዛ ከመሓድር ከም ዘለዎ እዩ ተዛሪቡ። ብኻልእ ወገን ድማ ፕሬዚደንት ርእሰ ምምሕዳር ፍልስጤም ማሕሙድ ዓባስ ንሶም ምስታ ሓማስ ዝገበሮን ሓማስ ዝኽተሎ ፖለቲካዊ ስነ ሓሳብን ከም ዘይሰማምዑን ንዕኦምን ንህዝቢ ፍልስጤምን ከም ዘይውክልን ተዛሪቡ። ከም ዝፍለጥ ማሕሙድ ዓባስ ዝመርሖ ርእሰ ምምሕዳር ፍልስጤምን ንቓዛ ዘመሓድር ሓማስን ዘይሰማምዑ ኣካላት ፍልስጤም ኮይኖም፣ እቲ ማሕሙድ ዓባስ ዝመርሖ ርእሰ ምምሕዳር ንምዕራባዊ ገማግም ዘመሓድር ኮይኑ፣ ሓማስ ድማ ንቓዛ እዩ ዘመሓድር። ኣብ ኣሜሪካ ክፍለ ግዝኣት ኢሎኖይ ሓደ ሰብኣይ ኣብ ልዕሊ ክልተ ተኸተልቲ ምስልምና መጥቃዕቲ ካራ ብምፍጻሙ ብቕትለትን ገበናት ጽልእን ክሲ ከም ዝተመስረተሉ ተገሊጹ። ወዲ 71 ዓመት ጆሴፍ ዙባ በቲ መጥቃዕቲ ንሓደ ወዲ 6 ዓመት ህጻን ምቕታሉን ንኻልእ ጓል 32 ዓመት ሰበይቲ ምቑሳሉን እዩ ተኸሲሱ ዘሎ። እቶም ሰባት ብሰንኪ እቲ ኣብ መንጎ ሓማስን እስራኤልን ዘሎ ግጭት ዕላማ ከም ዝኾኑ ቤት ጽሕፈት ፖሊስ ዊል ካውንቲ ሓቢሩ። ፕሬዚደንት ኣሜሪካ ጆ ባይደን ብወገኑ ኣብ ዘውጽኦ መግለጺ፣ በቲ ኣብ ልዕሊ ፍልስጤማዊት ኣሜሪካዊት ኣደን ወዳን ዝተፈጸመ መጥቃዕቲ ከም ዝጓሃየ እዩ ገሊጹ። እዚ ዘሰንብድ ተግባር ጽልኢ ኣብ ኣሜሪካ ቦታ ዘይብሉን ኣንጻር እቲ መሰረታዊ ክብርታትናን እዩን ኢሉ። ንሱ ወሲኹ፣ ከም ኣሜሪካውያን ብሓባር ደው ክንብልን ጽልኢ ምስልምና ከምኡውን ኩሉ ዓይነት ጸቢብ ኣተሓሳስባን ጽልኣትን ክነወግድ ይግባእ ኢሉ። እቲ ነዚ ቅትለት ዝፈጸመ ኣሜሪካዊ ብቀዳማይ ደረጃ ቅትለት፣ ፈተነ ቀዳማይ ደረጃ ቅትለት፣ ገበና ጽልእን ካልእ ክስታትን ተመስሪትሉ ኣብ ትሕቲ ቀይዲ ኣሎ። ቤት ጽሕፈት ፖሊስ ዊል ካውንቲ ብሰንበት ኣብ ዘውጽኦ መግለጺ፣ ቀዳም ንግሆ ሓንቲ ሰበይቲ ወናኒ ገዝኣ ኣብ ልዕሊኣ መጥቃዕቲ ይፍጽም ምህላዉ ዝገልጽ ናይ ረድኤት ጻውዒት ካብ ፕሌይንፊልድ ከባቢ ቺካጎ ከም ዝበጽሖ እዩ ሓቢሩ። እታ ሰበይቲ ናብ ካልእ ክፍሊ ብምጉያይ ነቲ መጥቃዕቲ ከም ዝተቓለሰቶ እውን እቲ መግለጺ የረድእ። ኣባላት ፖሊስ ናብቲ ቦታ ምስ በጽሑ፣ እታ ሰበይትን ወዳን ብተደጋጋሚ ኣብ ኣፍ ልቦም ብተደጋጋሚ ብስሕለት ተወጊኦም ከም ዝተረኽቡ ይገልጽ። ክልቲኦም ግዳያት ናብ ሆስፒታል እኳ እንተተወስዱ፣ እቲ ህጻን ድሒሩ ህይወቱ ክሓልፍ እንከሎ፣ 26 ግዜ ብኻራ ከም ዝተወግአ ተረጋጊጹ ኣሎ። እታ ከቢድ ማህሰይቲ ኣጋጢምዋ ዘሎ ኣደ እቲ ህጻን ድማ ኣብ ደሓን ኩነታት ምህላዋ ይግለጽ። እቲ ነዚ መጥቃዕቲ ፈጺሙ ዘሎ ጆሴፍ ዙባ ዝበሃል ኣሜሪካዊ ኣብቲ ከባቢ ኣብ ኣፍ ደገ ኮፍ ኢሉ ክርከብ እንከሎ፣ ቅድሚ ብመርመርቲ ምሕታቱ ኣብ ሆስፒታል ሕክምና ከም ዝተገብረሉ እቲ መግለጺ ሓቢሩ። መርመርቲ ክልቲኦም ግዳያት እዚ ኣረሜናዊ መጥቃዕቲ ተኸተልቲ እምነት ምስልምና ብምዃኖምን በቲ ኣብ ማእከላይ ምብራቕ ኣብ መንጎ ሓማስን እስራኤልን ተኸሲቱ ዘሎ ግጭት ዕላማ ከም ዝኾኑን እቲ ቤት ጽሕፈት ፖሊስ ገሊጹ ኣሎ። ፖሊስ ኣሽማት እቶም ግዳያት ካብ ምግላጽ እኳ እንተተቖጠበ፣ ሓደ ኣሜሪካዊ ጉጅለ ተሓላቒ ሰብኣዊ መሰላት ግና እቲ ህይወቱ ዝሰኣነ ህጻን ወድያ ኣልፈዩም ከም ዝበሃልን እታ ኣደ ኸኣ ሓናን ሻሂን ከም እትበሃል ሓቢሩ። እቲ ኣሜሪካን ኢስላሚክ ሪሌሽንስ ዝተባህለ ተሓላቒ መሰላት ወሲኹ፣ እቲ ህጻን ኣብ ኣሜሪካ ክውለድ እንከሎ ኣዲኡ መበቆላ ምዕራባዊ ገማግም ፍልስጤም ምዃኑን ቅድሚ 12 ዓመታት ናብ ኣሜሪካ ምምጻእን እዩ ገሊጹ። እቲ ህጻን ኣፍቃሪ ስድርኡ፣ መሓዙቱ፣ ኩዕሶ እግርን ኩዕሶ ሰኪኤትን ምንባሩ ዝሓበረ መግለጺ እቲ ጉጅለ፣ ብሰንኪ ዘይሓላፍነታዊ መሪሕነት፣ ዘይሚዛናዊ፣ ጸግዒ ዝሓዘ መግለጺታትን ሸፈነ መራኸቢ ብዙሓን ብዘስዓቦ ኩነተ ጽልእን ምግላልን ዋጋ ከፊሉ እዩ ኢሉ። እቲ ድሕሪ መጥቃዕቲ 9/11 ዝተገብረ ስሕተት ከይድገም ከም ዘጠንቀቐ እውን ገሊጹ። ኣብ ዝሓለፈ ሰሙን ዕጡቓት ሓማስ ካብ ወሽመጥ ቃዛ ሰጊሮም ናብ እስራኤል ብምእታው ኣብ ልዕሊ ሲቪላውያን ወተሃደራት ብዝፈጸሞ መጥቃዕቲ ልዕሊ 1400 እስራኤላውያን ድሕሪ ምቕታሎም ኣብ ዝተፈላለያ ሃገራት ናይ ጽልኢ መጥቃዕትታት ከይለዓዓል ስግኣት ጸኒሑ እዩ። እስራኤል ኣብ ቃዛ ትፍጽሞ ብዘላ ደብዳብ ከኣ ክሳብ ሕጂ ልዕሊ 2450 ከም ዝተቐትሉን ልዕሊ 1000 ድማ ብፍርስራስ ተጸቒጦም ሃልዋቶም ተሳኢኑ ከም ዘሎን ሰብ መዚ ፍልስጤም ይገልጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።